ቤቲ፣ ፍጠኒ ማይ ኣምፂ፣ ፍጠኒ ማይ ኣምፂ። ቤቲ፣ ቤቲ፣ ኣቲ ቤቲ፣ ማይ ኣምፂ፣ ማይ ኣምፂ። ቤቲ። ቤቲ፣ ቤቲ። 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 ተኾይና። ቤቲ፣ ኧረ ኺዲ ገለ ግበሪ። እንታይ እየ ክገብር፣ እንታይ ከምፅእ እሞ? ቤቲ። ቤቲ፣ ቤቲ፣ ተኾይና። ኧረ ገለ ግበሪ ንዓይ። እንታይ ክገብር? ቤቲ። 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 ቤቲ፣ ቤቲ፣ ተሲ። ተኾንኪ፣ ተኾንኪ። ተኾንኪ። ተኾይና። ቤቲ፣ ተኾንኪ። እንኪ፣ እንኪ ስተይ ማይ። ማይ ኣምፅላ፣ ብርጭቆ ጌርካ ኣምፅላ። ተኾንኪ። ተኾንኪ። ንቕሒ፣ እሺ፣ በቃ ንቕሒ። እንኪ፣ እንኪ ማይ። ንቕሒ። ማይ እንኪ። እንኪ ስተይ። እንካ ስተያ። እንታይ ኮይና? እንታይ ኮይና እንደ? ቤቲ። እንታይ ኮይና? እሺ፣ ንመተራእሲ። ናብ ድኽነ ደቅሳ? ነይ። ኣብዚ ድኽነ ደቅሳ? ግደፍ በቃ። እንታይ ኮንኪ? ኧረ በስመ ኣብ። እንታይ ኮንኪ? እሺ ንቕሒ በቃ ኣጆኺ። ንዓ ሕክምና ንውሰዳ። እሺ ንወስዳ ኢና፣ ጽንሒ። በቃ እሺ ተረጋጋኢ። ቀጥ ያላ ንዓ ንውሰዳ። ጽንሒ ተረጋጋእ ፍቕረይ፣ ስኢልካ ዋ ገለ ከይትኾን ፍቕረይ ዋ። ንዓ ንውሰዳ። ከምዚ ገብረኪ ነይሩ ድዩ? ኧረ ንዓ ቤቲ። ኣነ ፈሪሐ ንባዕለይ፣ ንዓ ንውሰዳ። ንዓ ገለ ኮይና ከይትኾን። እንታይ እዩ ዝግበር? እንዴ? ንዓ ንውሰዳ ክንቅጥቀጥ ያላ። እሺ በቃ ተረጋግዒ ቤቲ፣ ተረጋግዒ፣ ተረጋግዒ፣ እሺ ተረጋግዒ። በቃ ተረጋግዒ፣ ኣይዞኺ። ኣይዞኺ። ተረጋግዒ። በቃ ንዒ፣ ኣይዞኺ። እንታይ ኮንኪ? እንታይ ኮይነ? ኣጆኺ ተንቀጥቅጢ እሺ። እንታይ ኮንኪ? እንታይ ኮይነ? እንታይ ኮይነ ዲክ? ሕክምና ክወስደኪ? እሺ፣ ክፈል በዚ። ነይ። ነይ፣ ቀስ ኢልኪ። ነደቅሳ ዶ? ነይ። ነይ፣ ከደቅሰኪ፣ ነይ። ነይ። ኮፍ በሊ። ኮፍ በሊ። በቃ፣ ይዞ። እሺ፣ ናብኡ ግድም በሊ። ደሓን እየ። እንታይ ኮንኪ? ከምዚ ገብረኪ ነይሩ? እ? ጌርኪ ፈልጥ ከምዚ? እሺ፣ እንታይ ደኣ ኮንኪ? በቃ ተረጋግዒ፣ እሺ፣ ተንቀጥቅጥላ። ጋዝ ዶ ከምፀላ? ኪዲ እሺ ኣምፅላ። እንታይ ኮንኪ? ምንም። ይቆረክ ኣሎ ድዩ? ኖ፣ ኖ፣ ደሓን እየ። እንታይ ኮንኪ? ናብ ሕክምና ንውሰዳ በቃ። እ? ቆሪብዋ እዩ። ኖ፣ ኖ፣ ኣይደለም። ደሓን እየ። ንውሰዳ ዶ? ሕክምና ንወስደኪ? ኣሌክ። ወይ። ተናግረን ትኽእል ኢኻ? ኣነ ምንም ኣይገበርኩኻን፣ እሺ? እንታይ ኮይንኪ? እሺ፣ ከምዚ ገብረኪ ነይሩ ድዩ? ኣነ ምሳኻ ክበኣስ ኣይደልን ኣሌክ። ምሳኻ ክፈላለ ኣይደልን። ተረዲእኻኒ? ተረዲእኻኒ ኢኻ ዶ? ክጭነቕ ከለኹ እየ ከምዚ ዝኾን። ምሳኻ ክበኣስ ኣይደልን። ኣነ ምንም ዝገበርክዎ ነገር የለይ። ከምዚ ኢልካ ክተናግረኒ ኣይደልን። ተረዲእኻኒ? ክነግረካ እየ መፂአ። ብስርዓት ጌርካ ተናግረኒ። ያ፣ ኣናግራ በቃ። ተናግራ እሞ ብሰላም ትኸይደልና ፍቕረይ፣ ካልእ ነገር ከይፍጠር ኣነ ፈሪሐ እየ። እሺ፣ እንታይ ከተናግርኒ? ምንም ዝፍጠር ነገር የለን። እንታይ ከተናግርኒ? እስኻ ብቻ ለይኮነ እስኺ ለ ክትኣምኒ እየ ዝደሊ ኣነ። እሺ፣ እንታይ ኢኺ? ትኣምኒ ኢኺ ዶ ኣበይ ናብኡ ምንም ነገር ሃምደይለ? እወ። እሞ እንታይ ደኣ? ኣነ ካብኡ ርሒቐስ ኣነ ክጉዳእ እየ በቃ። ኣነ ከዓ ብሓደ ተኮይንኩም ክጉዳእ እየ። እንድሕር ትኣምንዮስ እንታይ ገይረካ ኣነ? ከምኡ ጌርና ኣይንፈልጥን ክልቴና። ዓርኪ ዓርኪ ዝበሃል የለና ክልቴና። ስለዚ ኣይደልን በቃ። ዘይደልዮ ነገር እንዲ ገይሩ ነይሩ። ኣነ እኮ ነጊረኪ እየ። ካብኡ ሓሊፈስ ምሳኺ ለ ሓፍቲ ክኾን ይደሊ እየ። ኣይደልን እሞ ዝሓፍተይ፣ ብሰላም ዘይንዘራረብ። ካልእ ነገር ከይትፈጥርና፣ ካልእ ነገር ክፍጠር ኣይደልን። መግደፍያ፣ ተረጋግዒ መጀመርያ። ተረጋግዒ እስኺ። ዘይኾን ነገር ኢኺ ትብሊ ኣለኺ ቤቲ። ተረዲእኪ? እሳ ደስ ኣይብላን፣ ከምኡ ነገር ኣይትፈቱን። ኣነ እውን ደስ ኣይብለንን። እንታይ ኮይኑ ደስ ኣይብል? ደስ ኣይብላን በቃ። እንታይ ኮይኑ ደስ ኣይብለካ? ኣይብለንን ኣነ። እሞ እንታይ ኮንካ ሕዚ? ሕዚ እንታይ ኮንካ? ኣብቲ ሕማቕ ሰዓት ትወዶ ነይርካ ምሳይ? እንታይ ኮንካ ሕዚ? ትጋገይ ኢኺ ኣለኺ። ኣነ ምሳኽ ክበኣስ ኣይደልን በቃ። ሓደ ነገር ሕፅር ዘላ ክጥይቐኪ ዶ? ንዓይ ዘለኪ ነገር እንታይ እዩ? ማለት? እንታይ እዩ ዘለኪ ንዓይ? ማለት? ንዓይስ ብምንታይ ዓይኒ ኢኺ ትርእይኒ? በቃ ደሓን ኮይና እኒኣ፣ ስደዳ ሕዚ ደሓን እኮ። ብምንታይ ዓይኒ ኢኺ ትርእይኒ? መልስለይ። እንታይ እዩ ብምንታይ ዓይኒ? ብምንታይ ዓይኒ? ንዓይ ኣነስ ሓወይ ኢኻ ንዓይ፣ ኣብ ጎኒ ነይርካ ዶ፣ በቃ መሓዛ ኢኻ። ከምዚ ዓይነት ምሕዝነት ግን ርኢ ይፈልጥን ኣነ። ወይ ሕዚ ግልፂ ንዘራረብ ኩሉ ርእየ ስለ ዘይፈልጥ፣ እንታይ ተኾይንኪ ኣሎ ድዩ ስለ ዘይፈልጥ በቃ። ሕዚ ግልፂ ንዘራረብ፣ ዝኾነ ነገር ታሊክን እውን ተዛረቢ። እንታይ እዩ ክህልየኒ? ምንም ነገር የብለይን። እሺ፣ ተዘይብልኪ ደኣ ርሓቕ እንደ ቤቲ። እንታይ እዩ ክንድዚ ምስኡ ሲ እንታይ ዓይነት ነገር ተዘልየኪ እዩ ክንድዚ ምስኡ ተፈለየ ተባሂልክስ ከምዚ ትኾን ኣለኽስ? እንታይ ስለ ዘለክስ ከዓ ከምዚ? እንታይ ከምዚ ዝገብርስ እንታይ እኒኪ? ኣነ እኳ ከይዱስ ከምኡ ይበልኩን። እንታይ እዩ ከምዚ እስካዕ ፌንት ምንቃል፣ እስካዕ ውናኻ ምስሓት ገለ ዘበፅሕስ እንታይ እኒ? ኣነ እኮ ደንጊፀ ፈሪሐ ብሓደ ግዘ ገለ ኮይና ፍቕረይ። ኣነ ከምዚታት ነገር ኣይደልን በቃ ፍቕረይ ትኺደል። ኣነ ገዛይ በቃ ትመፀኒ ኣይደልን። ዘይደልዮ ነገር እውን ክገብር እያ ትገብረኒ ኣላ። ተኽኢልኪ እስኺ ክትርድእኒ ሞክሪ። ጓል ኢኺ ዶ ንዓይ ክትርድእኒ ሞክሪ። ኣይርድኣክን ዝሓፍተይ። ከምዚ ዓይነት ኣይርድኣናን። በቃ ምኽንያቱ ኣይደልን። ተረዲኤ እውን ኣይፈልጥን ኣብ ህይወተይ ኣይደልን። ከምዚ መዘዝ ክመፀኒ ድዩ? ስለ ዘይርድኣንስ ማንም ስለ ዘይቐርብ ከምዚ ዓይነት ኣጓላት እኮ ፅቡቕ ነይረ። ሕዚ መፂኺ ትሕምስኒ ኣለኺ። ኣይደልን ሕዚ ድሕሪ ሕዚ እውን ክሕመስ ኣነ። በቃ ዘይደልዮ ነገር ሰብ እኮ ናይ ተኾንኪ ኢኺ ትሕመሲ። ብግዲ ናይ ህይወቱ ሰብ እስኺ ኣይደልየካ። ኮንክስ ምንም ለጨንቕ ነገር የብልኺ። ንዓይ ዝምልከት በቃ፣ በቃ፣ ግደፍ። እስኺ ኮንክን ትነብርለይ ንዓይ። ኣቲ ረሲና እኮ እያ ብእውነት። በቃ ኣጆኺ፣ እሺ፣ ሕዚ ግደፊ። ኖ፣ ኖ፣ ኮነ ኢላ እውን ትገብሮ ኣላ ክትኮን ትኽእል እያ። እሞ ኣይ ፍቕረይ እንታይ ምሳኻ ዳሕሲስ ይትላ? ኮንኪ እዩ። እንታይ ይኸውን እንዳ ይብላ ሓዚያ ኣሎ? ተቓጺላ ዘለኻ? ኣነ እንታይ ኢለ እየ ዝሕዝ? እንታይ እያ ምሳኻ ትሕቆፍ ደላ ዶ ከምኡ ትገብርላ? እታ ክትሕቆፍ ክትደሊ ፍቕረይ ናራኺ ኣብዚ እውን ኣናስሓተት ገለ ነገር ተትኾን ነይራ ኸ ብሓደ ወገን እባ እንትን ኣይትኹን ንስኺ ቀስ ኣቢልና ንረዳእ ኢና። እውን ኣስሒታ ናራኺያስ ኮነ ኢላ ትብል ንእሽተይ ባረራሂ ኣለኺ ፍቕረይ። ትሰምዕኒ ኣለኺ ዲኺ ቤቲ? በቃ ድሕሪ ሕዚ ካባይ ርሓቕ እሺ ዝሓፍተይ? እሺ? እሺ ዶ? ትርሕቕ ዲኺ ኣይትርሕቕን? መልስለይ። ንምንታይ? ኣይደልን ኣነ ክርሕቅ ካባኻ። ተዘይርሒቅክማ ችግር ይፍጠር። እንታይ እዩ ክፍጠር? ምንም ዝፍጠር ችግር የለን። ይፍጠር እዩ። ስምዕኒ፣ ብጸባይ እየ ዝልምነኪ ኣለኹ። በቃ ድሕሪ ሕዚ ገዛይ ኣይትምጽኢ፣ ናባይ እውን ኣይትምጽኢ። ርሓቕ ዝሓፍተይ። ተረዲኪ? በቃ ኣብዚ መጺኺ ብዙሕ ሰባት ይርበሽ ስለ ዝኾነ እስኹም ትተኣማመኑ ኢኹም ዶ? ኣየእትየክን ናትና። እኮ ምንም ዝፍጠር ችግር የለን። ምንም ዝፍጠር ችግር የለን ኣሊክ። ቅድሚ ሕዚ ምንም ዘይተፈጠረስ እንታይ ክፍጠር? እሺ፣ እንታይ እዩ ድሌትኪ? እንታይ ኢኺ ትደሊ? እንታይ ኢኺ ደሊኺ? ኣሊክ ካብ ደለየኒ ሰዓት ከግንዮ። እንታይ ክትገብሪ? ኣግኒኽዮስ እንታይ ኢኺ ደሊኽዮ ነው? እንታይ ኢኺ ትብልዮ ነገር እኒአኪ? እንታይ ንበይንኩም ዝኾነ ነገር ኣለኩም? እንታይ ኢኺ ተዋግዒ? ችግር የብሉ። ኣብዚ መፅእ ኢለ ከግንዮ ይኽእል እየ። ተዋግዕዮ ሰብ ሲንኪ? ብሰላም እየ ግን። ተዋግዕዮ ሰብ ሲንኪ ድዩ? የብለይን ዘዋግዖ ሰብ። እንታይ ኮይኑ ዘይብልኪ? እናሃፍቶም እኮ እኒሄኖስ ቤስት ኣዕርኽትኺ ነይሮም። ብሓደ ግዘ ንኦም ግድፍ ኖ፣ ኣስመሳሊ ሰብ እዩ። ኣስመሳይ። ወእስኽስ ክባ ኣስመሳይ ንኡ ምስ ረኸብክ ብሓደ ሻዕ ግድፍድፍ ዘበልክዮ። ጥዑይ ስለ ዝኾነ እሱ። እሞ ካዲ ንዓኺ ዝኾነኪ ጥዑይ ሰኣልሽ ዝሓፍተይ። ናተይ እዩ በቃ እሱ። ኣይኾነክና። ናተይ ይኮን እኮ ይብልኩ ናትኪ እዩ። እኮ ኣነ በቃ ናተይ ዝኾነ ነገር ወደ ኣነ እዩ ዝውስኖ። ኣብ ዝተጨነቅኩ ኣብ ዝተቸገርኩ ሰዓት ግን ኣሊ ከግንዮ ይደሊ እየ። ኣይትግንዮን። ደፋር። እንታይ ዓይነት ደፋር ኢኺ? ኣብ ዘግንዮ፣ ዘግንዮ። እንታይ እሱ ሳይኮሎጂስት ድዩ? እንታይ እዩ? እንታይ እሱ ኣብ ዝተጨነቅዮ ክሕክመኪ? ንዓይ ብዙሕ ነገር እዩ። ኣይኮነን። ኣይረኸክን እሞ። ዋ፣ ብግዲ ድዩ? ኣይትደልዮን። በቃ ሕዚ ንዕተሲ። ኪዲ ናብ ሕክምና ድዩ ገለ? ምስኡ ሕሲሲ ተሊ ሕዚ ቅድመይ። ዋ። እዚ ስኮነ ኢላ ትገብረላ ነገር እውን ክኾን ይኽእል እዩ። ኣነ ኣይፈልጥን። ብኸምዚ መንገዲ ግን ካብ ብሕዚ ኣብ ህይወቶም ክኣቲ ኢልኪ ከይትሓስቢ። በቃ ተስፋ ክትቆርፂ ትኽእልን? ናይ ኢና ምኽንጠፈልክሽ ንሕና። ዋ ንእሽተይ እባ ናይ ሰብ ነገር ይረዳእኺ። ካብ ብጭቕጭቕ ሓሊፍና ብስነ ስርዓት ንረዳእኪ ኣለና ወዶ? ወይ ህይወትና ክሕመስ ክትደሊ? ከምኡ ድዩ? ኧረ ናይ ማንም ሰብ ህይወት ክሕመስ የድልን ኣነ። እና በቃ ተዘይደሊኺ በቃ ምርሓቕ እኮ እዩ። ዋ ብግዲ እንታይ ኢና ክንገረክ ንሕና? በቃ ኣነሲ ኣይደለን። ዋ ናይ ሰብኣየይ ነገር ኣነ እየ ወደ ዝውስን። ኣነ ምስ ደስ ዘይበለኒ ሰብስ ኣይቀርብን በቃ እሱ። በቃ ተወዲኡ። በቃ ኣነ ደስ የለኒ። ንስኺ ኣብ ጥቕኡ ክትኮንሲ ኮምፈርት ኣይየንን። ኣነ ተይለስ ትርሕቒ። ዋ ንምንታይ? ካልእ ባእሲ ክፍጠር ትደሊ? ካልእ ነገር ክፍጠር ትደሊ? ሊሎ፣ እስኺ መጀመርያ ብሕማቕ ስለ ዝተረዳእኽኒ እኮ ኢላ እየ። በቃ ወ ተረዲእኪ እየ፣ ካብ ርእሰይ ከውፀኪ ስለ ዘይክእል በቃ ተወዲኡ። እንታይ ግን ሕዚ ንዓኺ ክትርኢ ከላ ይነዳ ብዙሕ ነገር እየ ትብል። በቃ እስኻ እዛ ሎማዓንቲ ኣይትረዳእንን። ከምኡ ክትገብሪ ትኽእል? ኣይክእልን። እና እንታይ ይገብረካ ኣነ? ክኸድ ምሳኺ ገዛኹም ክሓድር? ኣነ ይብልኩን፣ ኖ፣ ኖ። ክኸድ ምሳኺ? ኖ፣ ኖ። እንታይ? እንታይ ደኣ እሺ ድሌትኪ? ካግኒ፣ ካግኒ ይደሊ እየ። ኣይግኒ። ኖርማል ስለ ዝኾንካ ተዋግዐኒ፣ ሃም ቀደምካ ትኾን እየ ዝደሊ። ዘይምቸየኒ እንተኾይኑ። በዓል ስራሕ እዩ ዝሓፍተይ፣ በዓል ኣይምቸየን። ስራሕ እየ። ኩሉ ግዜ ስራሕ እየ። ስርሑ ፍትሕክዮ እንዲኺ ነይርኪ፣ ሕዚ ግን ስርሑ ጀሚሩ እየ። ቃይ ንጎ ወፂ ምሸት እዩ ዝኣቲ ተወዲኡ። ኣነ ሕዚ ናብራ ስለ ዘለኒ ክሰርሕ ኣለኒ። ሰሪሐ ክልወጥ እየ ዝደሊ። ዝፅበዩኒ ቤተሰብ ኣለውኒ። እና ከዓ ንዓኺ ከግንየኪ ኣይክእልን። እሺ? ግዜ ኣይትስእንን ኣሌክ። ኣብ ሰሙን ሓንቲ ግዜ ትስእን? ኣብ ክልተ መዓልቲ፣ ኣብ ሰለስተ መዓልቲ ሓንቲ ሰዓት ትስእን? ግዜ ተረኺቡ ክድውለልኪ በቃ። እሺ፣ በቃ ግዜ ተረኺቡ ክድውለልኪ። ዘራ ንምንታይ ኢና ግዜ ተረኺቡ ክድውለልኪ። እሺ፣ ችግር የብሉን። ኣነ ክርሕቕ። እዎ። ግን ዓርሰይ ከላምዶ፣ እሺ። እና? እሺ፣ ብምንታይ ክተላምድዮ? እስኹም ኢልኩም ለይኮነስ፣ ባዕለይ ክርሕቕ ፍቐዱለይ እሱ። ከመይ ጌርኪ? በቃ ዝተወሰነ ግዜ ኣግንየኒ። እዚ መሸወዲ ድዩ? እንታይ ከግንየኪ ከሎ ሰብ እኮ ተስፋ ንኸይትቆርፂ ዝገረክ እምበር ከም ዝበሃል የለን። ኖ፣ ኖ፣ ኣይኮነን። የለን ከም ዝበሃል ነገር። ወይስ ንሕና ዕንዝር ዓናዝር ዲና ንመስለኪ? ዋ፣ ንሓስብ እኮ ኢና ንሕና ርእስና ኢና እኮ እዩ። እስኺ ብቻ ኢኺ ተንኮል ትሓስቢ? ትኽክል የላን ፋራ። ኧረ ምንም ተንኮል ኣይኮነን። ኣይኮነን። እንታይ ምሳይ ኩን እሞ ምርሓቕ ክላመድ። ምሳኺ ኮይኑ ሰብ ምርሓቕ ትላመድ፣ ርሒቕኪ እኮ ኢኺ ምርሓቕ ትላመዲ። ከምኡ ዝበሃል ነገር ዶ እኒኦ? ክላመድ እያ። ዋ። ንእሽተይ ግዜስ ከምቲ ጎነይ ነበርካ እዩ ንእሽተይ ግዜ ጎነይ ይኹን ኣነ። ኣይኾነን። ኪዲ ጎንኺ ዝኾን ንዓኺ ዝኾነኪ ሰኣልሽ በቃ። ኣይኾነን። ዓይኒ ዓይኒ ትረኣዮ ነው። ንእተሳ ሕዚ። በቃ ተረጋግዒ ፍቕሪ ከዓ ግደፍያ። ተይ ከመይ ኢለ ክረጋጋዕ? ንእሽተይ ሕምዋ ኣይትረጋጋዕ እሞ ትኽእል። እሺ ከይዳ ትረጋጋዕ በቃ ሕዚ። ሕክምና ወስደኪ? ሕክምና ወስደኪ? እ? ኣይደሓን እየ። ሕክምና ከይዲ ተራእይ። ጥዑይ የለኽን ቤቲ። ሓኪም የድልየኪ። እና ደሓን እየ። ኖ፣ ኖ፣ ሓኪም የድልየኪ እዩ። ደሓን እየ፣ ምንም ኣይኮንኩን። ደሓን ዝኾነ ሰብ ከምዚ ኣይገብርን እያ። ጥዕናኺ ትኽክል የለኽን። ኣብ ውሽጥኺ ዝኾነ ነገር ሓሲብኪ እንዲኺ እኒኺ፣ ኣነ ተረዲኤኪ እንዲ ኣይኾን እዩ ንስኻ። ማለት ሓሲብኪ? ትሓስብዮ ኣለኺ ኣይኾን። ማለት እንታይ ሓሲበ? ባዕልኺ ትፈልጢ ኢኺ። ኣይኾን እዩ ንስኻ። ዘይኾን። እንታይ ሓሲበ ኮይነ? ኣሊክ። ምንም ዝሓሰብክዎ ነገር ሲጀመር ኣብ ውሽጢ ዲኻ እኒኻ ኮንካ እስኻ? ሓሲብኺ ምናምን ሓው ኣለኪ ዶ? ኣለኪ ዶ? እወ ኣለኒ። ኣበይ ኣሎ? ኣበይ እዩ ዝነብር? መቐለ። እሺ። መቐለ ከይዱ ሓውኪ ዓርስኺ ትስሕቲ? ብናፍቖት ሓውኪ ትሓሚ? እንደ ኣሪና ንፈልጥ ንሕና። ወገማ ሓውኪ ማለት ወድና ወደቦ። ከመይ ኢልኪ ከምዚ ክትኮን ትኽእሊ? እዚ ኣነ ተረዲኡኒ እዩ ኩሉ ነገር። ስለዚ ትሓስብዮ ዘለኺ ከዓ ኣይኾን እዩ፣ ጌጋ እዩ። ይኾን ዘይኾን ድራማ ኣይትስርሕልና ዝመፂኺ። በቃ ኣይኾን እዩ ቤቲ። በስመ ኣብ። ተረዲኪ? ንሳ ከዓ ኣይትደልን። ሓቃ እያ፣ ንሳ እውን ትባሳጭ እያ። እንደውም ጎበዝ ኮይና እያ፣ ስነ ስርዓት ሒዛ ኮፍ ኢላ ትዛረብ። ስለዚ ንስኺ እትሓስብዮ ዘለኺ ነገር ኣይኹን። እና ኪዲ፣ እሺ? በቃ ኪዲ። ሰላም ይጽናሕኪ። ንሕና እኮ ሕማቕ ኣይንሓስበልክን፣ ሕማቕ እውን ኣይንምነየልክን ወዳ። በቃ ግን ካብ ገዛና፣ ካብ ህይወትና ግን ትወፂ ኣለኪ። ሪኺ ጽቡቕ ኢና ነርና። ምስ መጻኺ ከዓ ተረቢሹ እዚ ገዛ። ንሕና ክትሓሚ ገለ ክትኮኒ ኣይንደልን። ሕማቓት ሰባት ኣይኮንና። እና ንስኺ እውን ትሓስብዮ ዘለኺ ነገር ጌጋ እዩ ኢልኪ ንባዕልኺ ኣሚንኪ ምስ ባዕልኺ ተዓረቒ። ነብስኺ ኣይትጽልኢ እሺ? በቃ እዚኣ ስምዕኒ። ድሕሪ ሕዚ ቤቷ ናዚኣ ገጽ ከይትመጽእ። ብጸባይ እኮ እዩ ኩሉ ነገር ወዳ። ወዳ? እሺ? በቃ ከይትመጽእ። ስምዕኒ። ጨጎራና ኣይትልሓጽኒ። ኣብዚ ምስኪን ኪን ትልዓል እንታይ ከም ዝሓሰብት ኣይፈልጥን። ሕዚ ውፂ። ውፂ ካብ ገዛ። ትወፅእ እያ። እንታይ እዩ? ኣይብልን ሰው። ኢልካ ይኾን ፍቕሪ? ይኾን እዩ። ብፀባይ ለሚና ወደ ኣብያና። ሕዚ ትወፅእ እያ ብሓይሊ። መዓዝ መዓዝ ዲኺ ጎቲታ ከውፅኣ እያ። ከምኡ ትገብር ኣብ ቅድመይ ሞክር እስኪ። ክገብር እየ፣ ትውፃእ ወይ ንዓ ሒዝካ ይወፃእ። ፈሊጣ እያ እዚኣ፣ ኣነ ድዩ ጠፊእኒ? ስነ ስርዓት ገሪ ሊሊ። ኮፍ ደሊያ ከም ትገብርላ። በቃ ተሓቂፋ እስኪ። ባእሲ ድዩ ደስ ይለኪ? ግደፊ። ኣይኮነን። ባእሲ ኣይደልን ኣነ። ትውፃእ። በቃ ዕረፍቲ። ክንባእስ ተዘይደሊኺ ንዑፂ። ትወፅእ እያ፣ ንዑፂ። ውፅእ ክንባእስ ተዘይደሊኺ። ባዕለይ ከፋኒ እያ ክትወፅእ እያ። በቃ ሰወል። ንኣነ ኣብዚ መፅያ ንዓይ ከምዚ ትለኒ። ምስኪን ኪና ኢለት ክትሓቆፍ ድያ ደላ? ምንም ኣይኮነትን፣ ምንም የብላን። ርግፀኛ ኣነ 100%። ርግፀኛ ኮነ ኢላ ንዓና ክተዕሽዓና ዘርዲና ንሕና። ብሰብ ርግፀኛ ይኮን። እያ። ኣይትፍረድ። ፈሊጣ እያ፣ ኮነ ኢላ። ኣይኮነትን። ኣዒንታ ይመስክር። ሓሚማ እያ። ፈሊጣ ኣይኮነትን። ኣዒንታ ይመስክር? እወ። እንታይ ትኾን ኣለኻ? ኣዒንታ እንታይ መስኪሩ? ሊላ ኣይተናድድ። ወሓሻ እኮ እያ ትዛረብ ኣላ። ኣይኮነትን። እሺ በል፣ እሺ ቀጽል፣ ደስ ዘለካ ገር፣ ችግር የለን። እንታይ ከእቲ? ይነግረኩም እኮ ኣለኹ፣ እንታይ እየ ሓሸ? ምን ትግዲ ኣነ ክጭነቕ ተለኹ እየ ሃምሉ ኾን፣ ምስኡ ይቅርታ። ተዛረቡኒ እኮ፣ ተዛረባሽ። ቀጽል። ሱቕ ክለልካ እንዳኸደልካ። እወ፣ ሱቕ። ሱቕ ትሊ። እሺ፣ ሱቕ ኢለ። ኧረ ኣይትጨቃጨቁ፣ ኣነ ተረዲእኩም ክጨቃጨቅ ዲኹም? ኣይደልን በቃ። ስምዕኒ፣ ግደፍያ፣ እሳ ግደፍያ። ቤቲ ነጊረኪ ኣለኹ። ንዓይ ትሰምዕኒ እንተኾይንኪ ድሕሪ እዚ ከይትመፂ። ውፂ ካብ ህይወትና። ተረዲክላ? ስልከይ ካብዛ ሎማዓንቲ እዚኣ ብሎክ ገብረኪ እያ። እሺ፣ ንእሽተይ ግዜ ግንየኒ። ኣይግንን። እንታይ እዩ ክጎድለካ? ብዙሕ ዝጎድለኒ ነገር። ምንም ኣይጎድለካ፣ ንዓይ ትሕግዘኒ። ዋይ፣ ንዓይ፣ ንዓይ። ኣፋንያ ክመፅእ። እሺ። ገዛ ፅሕያ ክመፅእ ኣፋንያ። ባዕላ ትኸይድ። ከፋንያ እየ። ኪዲ ስኻ ባዕለይ ትኸድ ችግር የብሉን። ንዕናይ ከፋንያ፣ ባዕለይ ከምዚ ሓሚማ ትኸድ፣ ስምዐኒ እሞ። ስምዐኒ ኣልክ። ስማ፣ ሰብ እያ፣ ከም ሰብ ሕሰብ፣ ሰብኣውነት ይሃልኽ ስኻ። እዚ ምስ ሰብኣውነት ዘጋ ኣሎ? እወ ኣሎ። ትሽወዲ ከለኻ ከም ናይ ቀደም? ኣቲ ተኾይነ እሽወድ ቆልዓ ደም ትገብሪ። ደስ ዘለካ ገር፣ ኣነ ቆልዓ ኣይገረካ። ስምዐኒ ደስ እሞ። ዘለካ ገር፣ ነጊረካ ኣለኹ፣ ኣነ ጠንቂቐካ ኣለኹ፣ ደስ ዘለካ ገር። ሰሚዕክኒ ዲኺ? ስምዐኒ ኣልክሽ። ሓንቲ ሻዕ ስምዐኒ። ኣይተፋንየኒ ንስኻ፣ ገዛይ እውን ኣይተብፅሐንን፣ ባዕለይ ክኸድ እዩ። ግን እዛ ልብለካ ኣለኹ ግን እሺ በለኒ። ኣብ ቅድሚያ እዩ ነገርካ ኣለኹ። ኣይብለክን። እሺ ይብለክን። እንታይ ኢኻ ኮንካ? እንታይ እዩ ችግርካ? ንዓይ ንእሽተይ ግዜ ሓጊዝኻንስ ምንም ትኸስሮ ነገርስ ንምንታይ የለን። እዩ ጸጊምካ? ኣነ እንታይ እዩ ጸጊምክ? ንስኺ ጸገም እኒአኪ? ካባኻ ምርሓቅ። እሞ ይኾንን እባ ስምዕኒ። እንታይ ኮይኑ ዘይኾን? እንታይ እዩ ችግር? ወይ ጣጣ። በቃ፣ ትዕግስተይ ወዲአ። ንዓ ሕዚ ራይድ ንፀውዕ ኣላ ትኸይድ። ፀውዕ፣ እሺ። ናብ ዝደለየቶ። ኖ፣ ኖ፣ ክኸድ እየ ባዕለይ። ንዓ ሕዚ እሺ ኺዲ። ክፅውዕ ኣላ እየ ባዕለይ ወይ ከዓ ራይድ ስልኪ የብላ። ራይድ ክፅውዕ ኣላ እየ ትኸይድ ገዛ። ክኸድ እየ ባዕለይ። ትወዲ። እስኻ ኣይትኸድን ምሳኣ። ምኽንያቱስ ከይድካ እስኻ ካልእ ነገር ይፍጠር ፍቕሪ። ወይ ረዳእኻ ኣቦኻ ዝሓለፈ ተማር። ቆልዓ ዶ ትገብርኒ? እንታይ ይፍጠር? ኣይኮነን ናይ ዝሓለፈ፣ እንታይ ይፍጠር? እሳ እንታይ ምዃና ኣነ እንታይ ይፈልጥ? ወታይ ከም ትገርካ ወሲዳ እንታይ ይፈልጥ ኣነ? ዋ፣ ኧረ ሰበይ ኣነ ተኾንኩ ኣውሬ ጌርክኒ። ሰበይ ኮንክን ኣይበልኩን። ሰበይ እኮ ቅድሚ ሕዚ ግን እንታይ ጌርክዮ? ትሓስብኒ ኣለኺ ባ፣ ወሲዳ እንታይ ከም ትገብረካ ትብለኺ? እወ፣ እንታይ ከም ትገብሮ ይፈልጥ። እንታይ እየ ክገብር ኣነ ሰብ እየ። ሰብ ከዓ ምንም ዓቕሚ የብሉን። ትገብሪ እየ ክተድሊ። ራይድ ክፅውዕ ኣላ ጓለይ። ሰብ እየ፣ ሰብ እየ፣ ሰብ እየ፣ ሰብ ኮንክ ንዓልፈ ይምልከተንን ኣነ። ምሳኺ ግን ኣይኸድን። ኮነ ኢልክ ትወስድዮ እንድዩ ዕላማኺ እስኺ። ንዓይሲ፣ እወ፣ እሱ ንኡ ክትሽውድዮ ትኽእል፣ ንዓይ ግን ኣይትሽውድን። ፈሊጥካ ፌንት ነቒልኪ ገለስ ፈሊጥኪ። ክትሓቆፊ ደሊኺ ድዩ? ሊሊ፣ ሰብ ክፍኣት ክትሓቆፊ ደሊኺ? ኖ፣ ኖ፣ ሰብ ክፍኣት፣ ኣነ ክፍኣት ተሓሲበ፣ እዚ ገዛ እዚ ከቃጽሎ ይኽእል እየ፣ ተረዲእኽኒ? ኣነ ግን ምንም ክፍኣት የብለይ። እሱ እያ ተሪፍኪ፣ ካልእ ሞት ኣይተሪፍኪ። ገዛ ምቅጻል፣ ጭራሽ ገዛ ክተቃጽል፣ ገዛ ከቃጽል እየ ትለካ ኣላ። ተቃፀሊ። እሱ ይተሪፍኪ። ተሓሲበ እየ ኢለኪ። እሱ ይተሪፍ። ክፍኣት የብለይ። ካብዚ ብላዕሊ ክፍኣት እንታይ ኣሎ? በቃ ንዕ ተስእ። እንታይ እባ? ተስእ ቤዛ። ቤዛ ክስምዕ ናይ ዝሓፍተይ። ተስእ። ሕዚ ትኸይድ ትውፃእ። ንብረት ሒዛትለይ ትውፃእ። ሱፍ ሓዝዮ ናይ። ኪድ። ሓዝዮ ሱፍኪ። ኪድ ራይድ ጌርካ ሰዲድካ እዚ ሒዝኪ ትኸድኺ? ናይ ኸ ንብረት እኮ። በቃ፣ እዚ ኣብዚ ይኹን ፍቕረይ ሽሮ ግደፍዮ፣ ችግር የብሉን። ንዒ ኺዲ ቤት። ናይ ዝሓፍተይ፣ ተስእ። ሕማቕ ዘረባ ምሽ የደሊ? ራይድ ኣሳፊርካ ያዝና። ቀስ በልሽ። ከምዚ ማለት ግን ከመይ ኢላ ትኸደም? ኮይነ፣ ኣታ ኣብቲ ምስ ወፀት ካልእ ሰብ እያ እርግጠኛ እየ ኣነ። ዋ፣ ሰብ፣ ከምዚኣ ክትኣምን? ኣሕልፋ ትግራይ ትኸደ። ግድሽ። ኣረ ራይድ እውን ባዕላ ክትሕዝ ትኽእል እያ የድልያ። ስልክ።